ዝነበረ መደብ ቁርደት ጌርካ ነስመራ ምእታው እንዲ ነይሩ። ኣጋጣሚ ግን ናይ ናደው መጥቃዕቲ ስለ ዝመፀ ተፀራሪጉ፣ ኩሉ ቦታታት ገዲፎም ምስ ከደ ኣነ ንሱዳን ኣትየ። ሱዳን ምስ ኣተኹ፣ ሱዳን ኣትየ እንታይ ክገብር ኣለኒ? ምክንያቱ እቲ ውድብ ልኢኽኒ ኣሎ፣ ፈልጦ ኣለኹ ኣነ እቲ ዕማም። ሕጂ ንኢትዮጵያ ክኣቱ ነስመራ ክኣቱ ተኾይነሲ ኣነስ ገለ ብልሓታት ክፈጥር ክኽእል ኣለኒ፣ ንጉልባብ ዝኾነኒ ክላለ ክኽእል ኣለኒ፣ ምስቲ ባህሊ ምስቲ ህዝቢ፣ ከም ዝሃደምኩ፣ ኣብቲ ቦታ ሽዑ እንታይ ጀሚረ ኣነ? መጀመርታ እንዳ ሰብ ስራሕ ጀሚረ። መርሓባ፣ መርሓባ። ካብኡ ተበጊሰ ኣነ ኣብቲ ኢትዮጵያን ኤምባሲ ይመላለስ ነይረ። ምክንያቱ ነስመራ ክኣቱ ስለ ዝኾንኩ ንኤርትራ፣ ናብቲ ኤምባሲ ኣነ ኣብ ዝሰርሕ ነይረ። ሕጂ ኣነ ናይ ኣደይ ናፍቖት ኣለኒ፣ ናይ ስድራይ ናፍቖት ስለ ዘለኒ ነስመራ ክኸይድ ደልየ እሞ ፍቓድ ናይ መእተዊ ክወሃበኒ ገለ ኢለዮ። ግን ተጋዳሊት ምዃነይ ግን ብዕሊ ነጊረዮም እየ። መርሓባ፣ መርሓባ። ብዝኾነ እቲ ነበረ ሕቶታት ዝመፀኒ ነበረ ፈታኒ ሕቶታት እዩ። ንዕኡ ተዳልየሉ እየ ዝኸይድ። ገለ ተኢሎም ንስታ ክብሎም እየ፣ ከምዚ ተኢሎም ንከምዚ ክብሎም እየ፣ ገለ ኢለ ዝሓስብ እየ። ምክንያቱ ኣብቲ ኤምባሲ ንባዕሉ መዓት ሃሱሳት ኣለዉ። ገሊኦም ሃዲሞም ዝመፁ፣ ገሊኦም ካልእ ካልእ ዕሱባት ብዙሓት ስለ ዘለዉ ይርዳእካ እዩ። እስኻ እንድሕር ንፀላኢ ትከታተል ኮይንካስ እሱ ከማን ማዕሬኻ ትከታተልካ ከም ምዃኑስ ኣብ ግምት ክተእቱ ኣለካ። ሕጂ እቲ ዝመፀኒ ነበረ ሕቶታት ብጣዕሚ ብርቱዕ ሕቶታት እዩ። ንዕኡ ይብድሆ ነይረ። ቃለይ ኣይብልን ኣይቀያይርን፣ እተን ዝዛረበን ጥራይ ንዕአን ሰሪዐ ይኸይድ። ሕጂ እንታይ ይብለኒ ዶክተር ወርቂ ዝበሃል ነይሩ፣ ስምዕኒ ኢልኒ። ክስሕስውልና ዶክተር ወርቁ? ዶክተር ወርቁ ናይቲ ኤምባሲ ናቶም እዩ። እቲ ኣምባሳደር፣ ትሕቲ ኣምባሳደር ማለት እዩ። ሕጂ ስምዕኒ ኢልኒ፣ ክትሕስው ኢልኪ ከይትሓስቢ። ምክንያቱ ኣብዚ መዓት ኣለዉ ንሻዕብያ ገዲፎም ናብ ወላዲት ሃገሮም ዝኣትዉ ኣብዚ ዝሰርሑ ዝፈልጡኾ ተረኽቢካ ጽባሕ ንግሆ ክትጥንቀቂ ኣለኪ። ክትሕስውልና ከይትሓስቢ ኢሉ መዓት ክስታይ ኣምጺለይ፣ መጽሔት ማሕታ፣ ኦሮማይ፣ ካልእ ካልእ ኩሉ መጽሔት እዚ ኣብ ሜዳ ነንብቦ ብምሉእ ኣምጺለይ። ጽቡቕ ኢለ፣ ትፈልጥዮ ዲኺ ኢሉ፣ ነው ስራ ንፈልጦ ንምሃር እንዲና። ሕጂ ብዛዕባ ካልእ ሓተካ፣ ብዛዕባ ሓለፍቲ ዶ ካልእ ካልእ ኣነ ኣይፈልጥን እየ። ኣነ ተራ ተዋጋኢት እየ። ኣብቲ ሰራዊት ስለ ዝነበርኩ እንታይ ይግበር ኣነ ዝፈልጦ ነገር የብለይን። ኣነ ብንእሽተይ ስለ ዝወጻኹ፣ ሕጂ ኣነ ኸዓ ናብ ኣደይ ጥራይ እየ ክኸይድ ዘለኹ፣ ናብ ስድራይ፣ ኣቦይ ካብ ድሕረይ ስለ ዝመጸ ነደይ ክሕግዛ ጥራይ እየ ክኸይድ ዘለኹ። ሕራይ ተባሂለ። ብዝኾነ እቲ ዝመላእኽዎ ሽዑ ኦርኒክ ዳርጋ ናይ 5 ሰዓት እዩ ትወስድ። ከም ዶክሜንት ሒዞሞ። ብዝኾነ ድሕሪኡ ኣብ ወርሒ ወርሒ መፅየ ኣብኡ ኣቴንድ ክገብር ከም ዘለኒ ተነጊሩኒ። ኣነ እንታይ ኢለዮ፣ ብተኻእለ መጠንሲ ኣቀላጥፈለይ፣ ኣነሲ፣ እዚ ዓዲ እውን ኣይፈትኽዎን ገለ ኢለዮ። ድሕሪኡ እንታይ ኢሎሙኒ፣ ኣባል ማሕበር መንእሰያት ኢትዮጵያ ማሕበረኮም ኣሎ፣ ኣባል ክትኮኒ ኢኺ ተባሂለ። ካርድ መሊአ ኢትዮጵያዊት ኮይነ ስእሊ ተገይሩለይ። ኣብ ሮወይና ዝበሃል ቦታ ኣብ ሱዳን፣ ሰንበት ሰንበት ክለብ ኣሎ፣ መዘናግዒ፣ ቸስ ትፃወት፣ ዳማ ትፃወት፣ እቲ ጋዜጣታት ኣሎ፣ ጋዜጣ ሕብረት፣ ኣምባሳደር ዶ ገለመለ ዝብል መዓት ናይ ኢትዮጵያ እዩ፣ ኣንብቦ ብልኻ። ገሌኻ ኮካ ትሸይጥ፣ ገሌኻ ገለ ትገብር፣ ከም ማሕበር መንእሰይቲ ትሳተፍ። ኣነ ኸዓ እሳተፍ። ሌላታት ትፈጥር ምስ ዝተፈላለዩ ሰባት፣ እሱ ኸዓ ናብኡ መጽእ እከታተል። ዓርቢ ዓርቢ ኸዓ ከተበርክቲ ኣለኪ ስለ ዝበሉኻ፣ ምርጫ እንታይ ትደሊ? እቲ ትኽእልዮ ስታ ክትገብሪ ትደሊ? የምርጹኻ፣ መሃይምነት ዘጥፍኡ ኣለዉ፣ ካልእ። ሕራይ ኣነ መሃይምነት ዋላ ከጥፍእ ክምህር ገለ ኢለዮም። ሕጂ እቲ ዓርቢ ዓርቢ እያ ነይራ። ሕጂ ናይ ንግሆ ይኸይድ። ሕጂ ዓበይቲ እዮም፣ ደሓን እዮም። ሕጂ ብቲ ሰሌዳ እንታይ ይጽሕፈሎም? እተን ፊደላት ናይ ሃሁ ጽሕፈሎም። ሕጂ ከንብቦ ኢለሲ፣ ሄ፣ ሁ፣ ሂ፣ ገለ። ሕጂ ሓንቲ ሰበይቲ ኢላሃኒ፣ ኣብዚኣ እሞ ኢላሃኒ። እወ፣ መምህር፣ እወ። ዋእ፣ እዚኣ ደኣ መዓስ እያ ሄ ኮይና? ሃ እንድያ ደኣ ተማሂርና። ኣሃ፣ ሓቅኽን፣ ኣብ ዓረብ ስለ ዘዝውደለኹ እየ እምበር፣ ኩሉ ሽም እዩ ደሓነ። ሕጂ ኣብ ሜዳ ሄ ስለ ዝተማሃርና፣ ኣነ ኸዓ ሄ ኢለ። ከምስታት ነይሩ። ሕጂ ግን ኣነ ግን ካብኣ ምስቶም ምስኦም ምስ ወዓልኩ ቦታ ቀይረ እየ ዝኸይድ። ምክንያቱ ንሳቶም ከዓ ማዕሪኡ ይከታተሉኻ እዮም። ኣብቲ ስራሕከ ኣበይ ትውዕሊ ንምባል እንዴ፣ ኣብቲ እንዳ ስድራ ቤት ሰራሕተኛ ኮንኪ ገዲፍክዮ ዲኺ ዋላ ትቕጽልዮ ነይርኪ? ኖ ኖ፣ ይቕጽሎ እየ። ጽቡቕ። ምክንያቱ ሲ ክንቀሳቐስ ኣለኒ። ኣብታ ኣነ ተዋህበኒ ገዛ ኣለኒ እኮ፣ ሙሉእ ኣለኒ፣ ገንዘበይ ኣለኒ፣ መደቀሲያ ኣለኒ፣ ገለ ኣለኒ። ግን ኣነ ዋላ ሓንቲ ከም ዘይብለይ እየ ስራሕ ኣትየ ዘለኹ። ጉልባብ ክኾነ እንተኾይነ ከዓኒ ክንቀሳቐስ ክኽእል ኣለኒ። እሱ ጥራይ ዘይኮነ ከማን ነስመራ ክኣቱ ተኾይነ ገለ ነገር ገንዘብ ክሕዝ ክኽእል ኣለኒ። ምክንያቱስ ንስድራይ ሱዳን ነይሮሞኒ፣ ንሓፍተይ ሓንቲ ክዳን፣ ነቲኣ ሓንቲ ጫማ ገለ ተተማላእኹ እውን ሓደ ክስታይ ኢለ ኣትዮ። ብዝኾነ ኣብ መጨረሻ ሽዑ ምስ ነውሓኒ፣ ዋእ ዶክተር ወርቂ ኢለ፣ ኣነስ ክኸይድ ደልየ ኣለኹ፣ ኣብዚ እውን ጽቡቕ ስራሕ ኣይረኸብኩን ገለ ኢለ። እሞ ድሓን ድሕሪ ሰሙን ተመለሲ፣ ምስ ኣምባሳደር ክንረዳዳእ ኢና ገለ ኢሉኒ። ደሓር መጽየ ዕሽግቲ ወረቐት ተወዲኡልኪ ኣሎ እንኪ ይብለኒ። እሞ እንታይ ደኣ ቅዳሕ ናይዚ ኢለዮ፣ ኖ ኖ ቅዳሕ የብሉን። ጥራይ እስኺ ኢትዮጵያን ኤርላይን ትኬት ከተቑርጺ እዚኣ ወረቐት እዚኣ እንኪ ኢሉ ይሰደኒ። ኣብኡ ምስ ከድኩ ሽዑ ብዶላር ይብሉኒ። እምቧእ፣ ኣንዳ ዶላር ካበይ ከምጽኦ? ኣነ ጂኔ እዩ ዘለኒ። እሞ ንስኺ በቲ ጂኔ ናይ ሱዳን መታን ክትከፍሊ እንደገና ደብዳቤ ብኡ ትኽፈል ዝብል ካብኡ ኣምጽኢ ይብለኒ። እንደገና ኸኣ ናብኡ ተመሊሰ። ከምዚ ከምዚ ኢሎምኒ ኢለዮ። ተሓባቢርኒ ጽሒፍለይ ከፊለ ተበጊሰ ናብ ኣስመራ። መጀመርታ ግን ናበይ ኣትየ? ኣዲስ ኣበባ። ሕጂ ክኸይድ ከለኹ ሲ ነታ ደብዳቤ ንዓይ ተዋሂባሃኒ ዘላስ፣ እዛ ደብዳቤ እዚኣ ሲ ንዓይ ተቕትለኒ ድያ፣ ተሕርደኒ ድያ፣ ተእስረኒ ድያ፣ ዋላ ድፈልጦ ነገር የለን። ግን ዕላማ እንድዩ ብዘየገድስ፣ ኣብ ሳሕል ሃሊኻ ሞት እዩ፣ መስዋእቲ እዩ። ኣብ ኣዲስ ኣበባ መስዋእቲ እዩ፣ ኣብ ሱዳን ኮይንካ መስዋእቲ፣ ኣስመራ እውን ኣቲኻ መስዋእቲ ስለ ዝኾነ፣ ኣነ ነታ ደብዳቤ ስኢለ ሒዘያ ከይደ። ደሓር ኣዲስ ኣበባ ምስ ኣተና፣ ከምቲ ኩሉ ሰብ ሻንጥኡ ቸክ ክግበር፣ ፓስፖርት ቸክ ግበር፣ ኣነ ግን ወላ ሓንቲ ኣይነበረን። ነታ ደብዳቤ ኣለምነሽ ገለ ኢሉኒ፣ በዚኣ ተጸገ ኢሉኒ። ኣነ ነታ ደብዳቤ ስኢለ ሒዘያ ከይደ። ደሓር ኣዲስ ኣበባ ምስ ኣተና፣ ከምቲ ኩሉ ሰብ ሻንጥኡ ቸክ ክግበር፣ ፓስፖርት ቸክ ግበር፣ ኣነ ግን ወላ ሓንቲ ኣይነበረን። ነታ ደብዳቤ ኣለምነሽ ገለ ኢሉኒ፣ በዚኣ ተጸገ ኢሉኒ። ቧእ፣ እንታይ ማለት እዩ ገለ ኢለ ሽዑ ኣነ ገጸይ ግን ሕማቕ ኣይረኣኹን። ከምዚ ኖርማል ወሲደ ኮፍ ኢለ ኣብቲ ናይ ሴኩሪቲ ሩም ኣብኡ ኣእትዮሙኒ። ኣብኡ ኣእትዮሙኒ፣ ኣበይ ነይርኪ ገለ ኢሉኒ፣ ሱዳን። እንታይ ትገብሪ ነይርኪ? እሰርሕ እንዳ ሰብ። ካልእ ኸ? ዋላ ሓንቲ። በሊ ሕራይ ደሓን ነስመራ ክትከዲ ኢኺ። ዋእ፣ እሞ ወረቐት ኣበይ ኣለኒ? ኣስመራ ኣትየ ኣነሲ ሕቶ ክመጸኒ ክእል፣ ወረቐት የብለይን፣ ፓስፖርት የብለይን። እታ ተዋሃብኳ ሲ ዋን ወይ እያ፣ ምኻድ እምበር ምምላስ ዘይብላ እያ። እታ ወረቐት ከኣ ኣብኣ ተሪፋ፣ ንእሽተይ ወረቐት ነይራታ፣ ካልእ የብለይን። እታ ደብዳቤ ወሲድዋ። ደሓር ኣስመራ ምስ ኣተኹ ካልእ እየ ተጸብየ ነይረ። ኣስመራ ኣቲኻስ ኣብቲ ኤርፖርት ሻንጣኻ ክፍተሽ፣ ካበይ ኢኺ መጺኺ ኢሎም ክሓቱኻ፣ ላዕሊ ታሕትን ከብሉኻ። ሰለስተ ሰብ ኢና ነይርና፣ ካልኦት ኣብ ኣዲስ ኣበባ ተሪፎም። ኣቲና ተረኣኻስ ዋላ ሓንቲ ዘይብሉ ወታደርን ታንክታትን መዓት ክሻታት ዝመልአ ሑጻታትን ካልእ ዋላ ሓንቲ ይነበሮ። ጠጠው ጠጠው ኢልና ክሓቱና ድዮ፣ ኧረ እባካችሁ ውጡ ኢሎምና ሽዑ ከምዚ ገይሮም። ዋእ፣ ንውጻእ ኢልና ወጺና፣ ታክስና ጌርና። ኣነ ካብ ቲራቦሎ ስለ ዝወጻኹ ንቲራቦሎ እየ ከይደ። ኣብዚ ሽዑ ደይተጸበኽዎ። ኣነ ኣቦይ ከም ዝሞተ ሰሚዐ ኣለኹ ኣብ ሱዳን፣ ግን ነቲ ገዛ ሸይጦም ኣብ ካልእ ከም ዝኸዱ ግን ኣይፈለጥኩን። ጭር ኣቢለ ሓንቲ ቆልዓ መጺኣትኒ። ዋእ፣ ጓል መን ደኣ ኸ? ጓል ክስቶ ክስቶ። ኣዴኺ መን ሽማ? ካብተን ኣሕዋተይ ዘይኮነት። ዋእ፣ ጓል መን ደኣ ኮይና እያ እዚኣ? እስከ ጸውዕለይ ዓበይቲ ኢለያ። ሽዑ ዓበይቲ ትጽዋዓለይ። ዋእ፣ እንዳ ኣቦይ ብረ ዶ ኣይኮነን እንዳ ብረ ካስትሮ ኢለያ። ብኸምኡ ኢና ንጽዋዕ ኩላህና። እወ ሓቅኺ ነይሩ ግን ሸይጦሞ ኢላኒ። ምኽኽ። እተዊ ኣይኣቱን። ኧረ በጃኺ ንዒ ሻሂ ስትዪ እተዊ። ኖ ኖ ኣይኣቱን። ኢለ ጎረባብቲ ስለ ዝነበሩ እንዳ መምህር ኢሳቅ በሃሉ፣ ነና መምህር ኢሳቅ ከይደ። ሕጂ እኳ ሓኩየ ኣትየ፣ እሶም ከዓ ካበይ ካብ ወፃኢ መፂኣና ገለ ኮምፕሊትሊ ተቐይረ። ሱዳናዊት እየ ዝመስል። ተካዳድናይ ዋላ ትመሻሽታይ። ሕጂ ኮፍ ኢለ ሻሂ ገለምታ ትገብራ፣ ዋእ፣ እቲ ጓለይ ኣይፈለጥኩኹን ይብላኒ። ሕጂ ኣነ ክዛረብ ከማንሲ ኣይከኣልኩን። ኣለሜ፣ ኣለም በን፣ ኣለም ካስትሮ፣ ኡይ ኢለን ሽዑ። ዋእ፣ ኣለም፣ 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 ኣለም ነዊሕ ፀጉራ ኢለናኒ፣ ብጣዕሚ ነዊሕ ነይሩ ፀጉሪ። እወ፣ ዋይ ጓለይ ኢለን ሻሂ ገይረናለይ፣ ገለ ገይረናለይ። ብዝኾነ ቁሩብ ነቢዐ። ኣጆኺ ኣዴኺ ኣንበሳ እያ። ኣቦኺ መይቱ ኢዳ ኣይሃበትን። ድኳን ገዚኣ፣ ገዛ ገዚኣ፣ ንማይ ትመናይ። ሕጂ ክወስደኪ እየ፣ ኣጆኺ እዛ ጓለይ። ዋላ ሓንቲ የለን። ሕራይ ደሓን ኢለ ስቕ ኢለ። ሽዑ ንማይ ተመናይ ክንከይድ ከለና ዳርጋ መስዩ፣ ሰዓት 8 ኮይኑ። መስዩ፣ እቲ ገዛውቲ ብዙሕ ኣይፈልጦን፣ የፍልጦ የብለይን፣ ቁሩብ እዩ ዘለኒ። ኳሕኳሕ ኣቢልና፣ ኳሕኳሕ ኣቢለን። ሽዑ መፂእ ኢለን ይሃፍታ፣ ዋእ፣ መምህር ገነ እንታይ ደኣ ኣብ ሰዓት ዝመፂእኽን እንዳ ናይ ደሓን ኢላተን ኣደይ። ዋእ፣ ፅቡቕ ብስራት እንድየ ኣምፂኤልክን፣ ዓቢ ጋሻ ኣምፂኤልክን። ዋእ፣ ንምሸት እዚ ደኣ ናይ መን ጋሻ ኣምፂእኽናለይ? ኣለም ጓልክን ትብል፣ ኡይ ኢላ ናብ ሸቓቕ ከይዳ። እታ ሓንቲ ሓፍተይ ከዓ ናብታ ሃዲማ። ዋእ፣ ኧረ በጃኽን ንዕነ፣ እንታይ ደኣ ኾንክን ደኣ? ኧረ ሰብ ከይሰምዕ። ድሕሪኡ ውፅኣት ሒዝዋ መፅያ። ጠጠው ኢለ፣ ወይ ንዕ ገዛ እተው ዝብል የለ፣ ዋላ ገለ ዝብል የለ፣ ዕንድ። እምቧእ። ሽዑ ዋይ፣ ሰንቢደ እንድየ ዘይተፀበኽዎ። ዋንታ ኣለም ጓለይ፣ እንታይ ደኣ ኾንኪ? ኣብ ምውዳእኹም? ኢላኒ። ዋእ። ኣክንዲ እንቋዕ መጻእኪ ትብልኒሲ፣ ከም ተወደዳ ከመይ ጌርኪ ፈሊጥኪ? ዋእ፣ ሬድዮኹምሲ ከምኡ እዩ ዝብል? ግንሲ፣ ትውድእዮ ነይርኪ እዛ ጓለይ፣ ቀሪብኩም ዲኹም ነይርኩም? ግን ደሓን፣ ናይ ወላዲትካ ካብ ገበርክዮስ ደሓን። ኣነ ደኣ እሞ ኣቦይ ስለ ዝመተ ክሕግዘኪ ኢለ እንዳኣለ መጽየ እምበር፣ ከምዚ ትገብሪ ደኣ ደይመሰለኒ ኢለያ። ደሓን፣ ደሓን እዛ ጓለይ፣ እንኳዕ ጥራይ ምስ ጥዕናኺ መጻኺ ኢላኒ። እዚኣ ነይራ ስጋብታ ንገዛ ዝኣተኹላ ዕላል። ድሕሪኡ ገዛኺ ኣቲኺ፣ ዝተዋህበኪ ተልእኾኸ ከመይ ነይሩ? ኣብ ውሽጡ እኳ እንተዘይኮነሲ፣ ኣብ ኣስመራ ጥራሕ ዲኺ ጸኒሕኪ? እንታይ መሲልካ፣ እቲ ተልእኾ ክግለጽ ኣሸጋሪ እንድዩ። እሱ ደሓን ንኻልእ ግዜ ንግደፎ። ማለትሲ፣ ካልእ ልዕለና እውን ዝሰርሑ ብዙሕ ስለ ዘለዉ ብዛዕባኡ ትዛረብ ግዜ እውን ስለ ከመይ ትነብሪ ነይርኪ ኣብ ኣስመራ ማለት እየ? እቲ ዝቐጸለ ከቢድ እዩ። ከም ዝጠቐስክለይ፣ እቲ እዋን ዝኣተኽሉ 88 መጀመርታ። መጀመርታ ናደውሲ ፈሪሱ ኣሎ። ድሕሪ ናደው ዝነበረ ኸኣ ጽባሕ ናጽነት ዝበሃለሉ፣ ስለዚ ኣዴኺ እውን ካብኡ ተበጊሰን እየን። ሕጂ ኣቲኺ ገዛ፣ ምንቅስቓስኪ እንታይ ነይሩ? ከባቢኺ ዝፈልጠኪ፣ ሜዳ ከም ዝነበርኪ ጓል ኣስመራ ከም ምዃንኪ መጠን ዝፈልጠኪ እውን ውሑድ ኣይከውንን። ብኸመይ ህይወት ኣሕሊፍኪ? ኣብቲ ውሽጣዊ ስርሒትካ ኣይኮንኩን ዝኣትዘኪ ዘለኹ። ብኸመይ ኣሕሊፍክዮ? እወ፣ ከቢድ እንድዩ። ምኽንያቱ ሲ ዋላ ስድራ ቤትካ ከማን እንታይ እዮም ኣይትፈልጥን ኢኻ። ብድሕሬኻ ሲ ድሕሪ 10 ዓመት መጺኻ ንገዛኻ ሲ ሓውኻ ምስ ኢሰፓ ድዩ፣ ምስ ህዝባዊ ግንባር ድዩ፣ ምስ መን እዩ፣ ምስ ጀብሃ ድዩ፣ እንታይ እዩ ሲ ኣይትፈልጥን ኢኻ። ሕጂ ንዕኦም እውን ትጥርጥሮም ኢኻ። ተረዲኻ ኣለኻ? ሕጂ ኣነ ነዚኦም ከጽንዕ ፈቲነ። ትረኣኽዎ ግን ደሓን ከም ድኾኑ፣ ተሓቢኦም እውን ሬድዮ ከም ዝሰምዑ፣ ማለትሲ ኣለዎም እቲ ክስታይ ምዕባለታት ናይ ህዝባዊ ግንባር ከም ዘለዎም ኣንፊቱለይ። ሕጂ ኣነ ኣብ ገዛ ድየ ክሕልፎ ኮፍ ኢለ ኢለ ክሓስብ ኣለኒ ባዕለይ። እቲ ውድብ ሂብና እንድዩ እቲ ሚሽን ንገብሮ፣ እሱ ኣየቋረጽን፣ እቱ ክንብል ኢና ጀሚርና። ምኽንያቱ እግሪ እግርናስ ብጾትና ምሳና ኣለዉ። እቲ ዘገርም ናይ ህዝባዊ ግንባር ሓያል ፈጺምካ ክግለጽ ዘይክእል ሓያል ምስጢር ናይ ህዝባዊ ግንባር ብጣዕሚ እዩ ዝገርመካ። ኣለና ምሳኻ ኢሎም እግሪ እግርኻ ክመጹኻ ከለዉ ሲ እንታይ እዩ እዚ? ሽዑ ሞራል ትገብርካ እስኻ። ዋእ፣ እንዳ መዓስ ንበይነይ ኮይነ ኣለውኒ እንዶ ገሊኻ ትብል። ተረዲኻኒ? ሕጂ ኣነ ክንቀሳቐስ ፈቲነ። ምኽንያቱ ኣብ ገዛ ኮፍ ተይለስ ክፈልጥ ምንቅስቓሰይሲ ክድረት እዩ። ሽዑ እንታይ ገይረ ኣነ ንሰባት ሓቲተ ስራሕ ክጅምር ደልየ ኣለኹ። ሕራይ ጽቡቕ፣ እንታይ ክትሰርሒ? ኣነ ከምዚ ነርስ ስለ ዝነበርኩ ስለ ተማሃርኩ ኣብ ገለ ክሊኒካት ክኣቱ ደሊ ኣለኹ። ተዛሪቦምለይ ኣብ ካቶሊክ ሰክረታርያ ጀሚረ። መጀመርታ ኣብቲ ኦፊስ ኣብቲ ፋርማሲ ጀሚረ። ድሕሪኡ ግን ኣብዛ ጥቓ እንዳ ዘይቲ ዘላ ክሊኒክ ሰሪሐ። ምስ ናተይ ትሪ ገለ ርእዩ ኣባ ጳውሎስ መንደፈራ ሰዲዱኒ። ኣብታ ክሊኒክ ዘላ ምስ ሶር ምሕረት እናቴ ምስኦም ኮይነ ቫክሲን ነቶም ቆልዑ ክታበት ህብ ነይረ። እንደገና መይሶም ጸዊዖምኒ ነፋሲት ክሊኒክ ነይራ። ነታ ነፋሲት ባዕለይ ነብሰይ ክኢለ። እዛ ቆልዓ ተራር ስለ ዝኾነት ተመክሮ እውን ስለ ዘለዋ ማለት ፈልጡ እዮም ገድሊ ነይረ ከም ዝመጻኹ ነጊረ እዮም ክሱ ይደልን እየ። ምኽንያቱ መዓት ሃሱስ ስለ ዘላ ተጠውዮም ስለ ዝነግሩ ክሓባ ኣይደልን እየ። ካልእ ዘይነግር እምበር እቲ ኖርማል ኩሉ ሰብ ሃዲሞም ዝኣትዉ መዓት ደቂ ተባዕትዮ ነይሮም። ደቂ ኣንስትዮ ዝሃድማ ኣይነበራን ብትምክሕቲ ስለ ዘለዉ እቲ ገለገለ ትነግሮም ኢኻ። ድሕሪ ኣነ ኣብ ነፋሲት ኮይነ ክሊኒክ ሒዘ ካብ ጊንዳዕ ስጋዕ ዓዲ ረሶ ዘለዉ እቲ ህዝቢ ከምዝን ከምዝን ንብል ስለ ዝነበረ ምስቲ ኩነታት ኣባይ ይሕከሙ ነይሮም። እቲ ምንቅስቓሳተይ ከዓ ናተይ ምስ ከምኡ ይኸይድ ነይሩ። ተረዲሃኒ? ሕጂ ኣብዚ ኣነ ኣደይ ሽዑ ትግረም። ዋ እዛ ቆልዓ ደሓን ድያ? እዚ የሕዋታ ስራሕ ጀጀምራ መዓት ኣብ ዘለዋ ኮፍ ኢለን ግዜአን ደሕለፋ ብደይ ስራሕ ከመይ ጌራ እዛ ቆልዓ ስራሕ ጀሚራ? ኣደይ በላሕ ብጣዕሚ ከመይ ጌራ ስራሕ ጀሚራ? ኦይ ኣታ ኣምላኽ ምስ ደቂ ኣይትለክመኒ። እዛ ቆልዓ እዚኣ ጥዕና ብላን። እዚ ሕጂ ድሓር ትዛረቦ እዩ። ብልባስ ከምኡ ትብል ነይራ ኩሉ ግዜ ጸሎት ትገብር። እዛ ቆልዓ እንደ እዞም ደቀይ ጥራይ ዘኽቲመ ዘዕብዮም ዘለኹ ሜሳ ጥራይ ከይትልክመኒ ትብል። ኣነ ኸይድ ስርሐይ ኣይዝክሮ። ኣነ ዘለኒ እቲ ከመይ ገይረ እቲ ዝሃበኒ እቲ ውድብ እቲ ዕላማይ ይፍጽም ይገብር እዚኣ ጥራይ ነይራ። ተረዲካኒ? እዚኣ ነይራ። ድሕሪ ክንደይ መቸም እቲ ጉዕዞ ኸይድ ስራሕ ኩሉ ኸይድ ኩሉ ኸይድ ኣብ መጨረሻ ናጽነት ኮይኑ። ሕጂ ኣጋጣሚ እቲ መጨረሻ ዓርቢ ዝነበረሉ ኣነ ካብ ነፋሲት ተበጊሰ እየ መፅየ። መዓት ምስ ኩሉ ሰራዊት ኣሽሓት ሰራዊት መወዳእታ ይብሉን። ነታ ማኪና ናይ ካቶሊክ ሰክረታርያ ምሳና ስለ ዝነበረት ንዓ ሒዘ ጠጠው ይብሉና፣ እዚ ኣለና ውግእ ይብሉና። ኩላ ኣምሓራ እያ ኣብ ዘርጠብጠብ ኢላ። እናተሰከምና እናተሰከምና ኣበይ መፂና? ኣብ ቤት ገርግሽ ሒዞምና ውዒሎም ሙሉእ መዓልቲ። ኣብ መጨረሻ ኩሎም ሬድዮ እዮም ዝሰምዑ። ሕጂ መጨረሻ ስለ ዝኾነ ኢድኩም ሃቡ ገለመለ ብለዎም ስለ ዝነበሩ፣ ሕጂ ኣብኡ ዝነበሩ ስጋዕ ጊንዳዕ እንቀሳቐስ ስለ ዝነበርኩ በዓለም ባትካላ ዋላ እቶም ቆላማ ዝበሃሉ ዝፈልጡኒ ነይሮም እዮም። ምስኦም ፍልጠት ነይርኒ። እቶም ገለገለ ወታደራት እውን ሕማም ዝነበሮም ገለ ኣብኡ መፂኦም ሕከሙ ነይሮም። ሕጂ በቃ ሲስተርዋ ልቆቋት ገለ ኢሎም፣ ኣብዚ እንታይ ትገብር ምሳና ገለ ኢሎም ከባቢ ፋዱስ ዝኸውን ፈንዮሙና። ፈንዮሙና። ኣነ ሽዑ ንገዛ ከይደ እታ ማኪና እንዳ ካቶሊክ ሰክረታሪ ኣብፅሓያ ኢለዮ። ኣደይ ሽዑ ክትፅለል ወይ ኣለም ጓለይ ኣበይ ደኣ ክትኣትዊ ኢኺ ሕጂ ኢላሃኒ። ዋቲ ሰበይቲ ስቕ በሊ ትም በል ጥራይ ገለ ኢለያ ሽዑ ሓሪቐ። ይሂ እንታይ ከይከውን ገለ ኢለያ። እንድዒ እቲ ግዜ ተወዲኡ ኣሎ እንድዒ ኢሉ ባዕሉ ኣምላኽ ምሕረት ኣውርደልኪ ኢላሃኒ። ሽዑ ኩሉ በቲ ጣቂት ግበር በቲ እልልታ ግበር ገለበለ ምርፆትና ምስ ኣተው ኣነ ካንቸሎ ፈንፂገ ዕርብ ኢለ ጠፊኤ። ኣደይ ኣብዚ ሕጂ ትሻቐል። ኣነ ኣብ ካልእ ስርሐይ እየ ከይደ። ኣብ ቤት ገርጊ ኣብዚ ናይ ማይጨሆት መዓት ወታደራት ኣብኡ ስለ ዝነበሩ እቶም ሃውስታት እውን ኣብቲ ውሽጢ ነይሮም። እዞም ናይ ቆላማ ክትብሎም ናይ ገለ ክትብሎም ምስኦም ተሓዊሶም ከም ጥዑያት ተመሲሎም ተሓብኡ ነይሮም። ሽዑ ኣብቲ ቦታ እቲ ባይናክ እዩ ተመዲቡ ነይሩ። ባይናክ ተመዲቡ ተራኺብና። በቲ ምስተን ደናግል ሕክምና ንህቦም ነቶም ምስአን ስለ ዝኾንኩ ሕክምና ንህቦም ነቶም ውጉኣት ምሩኻት በቲ ኸዓ ካልእ ስራሕ ይሰርሕ። ኣደይ ሽዑ ተሻቒላ ውዒላ ድሕሪኡ ምሸት መፂአ እያ። ዋእ ኣንታ ኣለም ጓለይ ኣበይ ኢኺ ከይድኪ? ከይኣስሩኺ እባ ኣትዮም እንድዮም ኣሕዋትኪ ኢላሃኒ። ኣደይ ከምኡ ይኮነን ኢለያ። ኣይፈለጥክንን ኣነ ከምዚኦም ሰልኳ ብዕልልታ ነቲ ገዛ ተኩሳቶ። ድሕሪኡ ከይዳ ንዕ ንዕ በለ ክነግረኪ እየ ኢላትኒ። ሽዑ ሰዓብኒ ኢላትኒ። እንታይ እዩ ገለ ኢለያ። ኣቦይ ቀደም ሽጉጥ ነይራቶ። ሕጂ እቲ ሽጉጥ ማለት ዕጡቕ ናይ ሰራዊት ናይ ኢትዮጵያ ደይኮነሲ፣ እቶም ኣብ ኤርትራ ዝነበሩ ሃፋትምሲ መብዛሕትኦም ሽጉጥ ነይርዎም። ኣብ ንግደት ዓድታት እናኸዱ ታቦት ክወፅእ ከሎ እልል ይበሃል፣ እሶም ንላዕሊ ትኩሱ፣ ከምኡታት እዩ፣ ተረዲካ? ሕጂ ምስ ሞተ ፋዘረይ ኣብ ጀርዲን ቀቢራታ፣ ጨርቂ ጠቕሊላ፣ ጨርቂ ጠቕሊላ፣ እንደገና ጎማታት ከይትበላሾ ኣብ ጉድጓድ ኩዒታ ቀቢራታ። ሽዑ ኢላሃኒ፣ ኣውፅያ ኣውፅያ፣ እንታይ ትገብሪ ኣለኺ ኢላ፣ ደሓን ሓንሳእ ፅንሒ ኢላትኒ። ኩዒታ ኩዒታ፣ በሊ ጅግና እንዲኺ እዛ ጓለይ፣ እንኪ እዚኣ ኸዓ ናይ ኣቦኺ ኢላትኒ ከምዚኣ ገይራ። መርሓባ፣ መርሓባ፣ መርሓባ። ኬኖ እዚ ክንዛረብ ኣይንደልን ኢና። የቐንየልና ጥራሕ ኢና፣ ኣብ ልብና ሕድሮ። ኩልና ተረዲኡና እዩ። የቐንየልና፣ መርሓባ ጓል ካሳ። ብደውና ከለና፣ ንስኺ ካብ ብኣለም በርሄ ብጓል ካስትሮ ኢኺ ትፍለጢ። ከመይ እያ እዛ ጓል ካስትሮ? ኣቦኺ ካስትሮ፣ ኦኬ። እታ ካስትሮ ከመይ ኢላ እያ ለጊባትኩም? ንበር እስኪ። እወ፣ እታ ሳጓ ናይ ገዛና እያ፣ ናይ ሙሉእና ኢና። ኣቦይ እዚ ቃኘው ስቴሽን ይሰርሕ ነይሩ። ሙሉእ ህይወቱስ ምስ ጢልያንን ኣሜሪካውን እዩ። ሕጂ ባዕላቶም እዮም ኣሜሪካውያን ካስትሮ ኣውፂኦሞ። ምክንያቱ ሓደ ናይቲ ሞተር ቡል ዝነበረ ኣብ ቃኘው ናቱ ነይሩ ቀንዲ ሓላፊ፣ ነቶም ሜካኒክ፣ ፊኖ ሜካኒክ ስለ ዝነበረ፣ ነቶም መምህር እዩ ነይሩ። ኣብ ትርፉ ግዜ እውን ፖይንት ፎር ከይተረፈ ከይዱ ምህር ነይሩ። እዚ ፊደል ካስትሮ እዩ ኢሎም ፊደል ካስትሮ ምስ ኣውፅሉ ኣሜሪካውያን፣ ንሕና ከዓ ብሙሉእና ዋላ ኣደይ ሰይቲ ካስትሮ እያ ትበሃል። እና ካስትሮ ተባሂልና ተዘወኢና።